ብዙሕ ሰብ ጽባቐ ከተማ ኣስመራ ኣብ ምንታይ ምዃኑ ክትሓቶ ከለኻ ነናቱ መልሲ እዩ ዝህበካ። ገለ ጽባቐ ኣስመራ እቶም ብቕዲ ኣርት ዴኮ ዝተሃንጹ ጥንታውያን ህንጻታታን ጽሬታን ክብሉ ከለዉ፣ ገለ ድማ ዘለዋ ምቹእ ክሌማ እዩ ምስጢር ጽባቐ ይብሉ። ካብዞም ላዕሊ ዝተጠቕሱ ፍልይ ዝበለ ርእይቶ ዘለዎም ሰባት እውን ኣለዉ። ንኣብነት ሓደ ሰብ ጽባቐ ኣስመራ ክገልጽ ምስ ተሓተተ ጽባቐ ኣስመራ ብሽክሌታ እያ ኢሉ መሊሱ ነይሩ። ነዚ ኽብሪ ክፍትን ከሎ ንጉሆ ሰብ ብሽክሌታ ናብ ስርሖም ናብ ትምህርቶም ክወፍሉ ከለዉ ህይወት እታ ከተማ ብዘይ ሞተር ሙቐት ይወስኽ። ካብ ብከላ ነፃ ዝኾኑ ወጋሕታ ስለ ትውንን ወጋሕታ ተንፂኻ መንፈስካ ትህድስ ከተማ እያ። ናይዚ ምስጢር ድማ ብሽክሌታ እያ። ብፍላይ ድማ ተቐዳድምቲ ብሽክሌታ ዕጥቆም ገይሮም ንልምምድ ክወፁ ናብዝን ናብትን ክብሉ ከለዉ ሕብረታት ትወስኽ ኢሉ ገሊጽዎ ንጽባቐ ኣስመራ ምስ ብሽክሌታን ንጥፈታቱን ኣሰኑ እዩ። ሓቂ እዩ ኣስመራን ብሽክሌታን ዘይነፃፀሉ ኣካላት እዮም። ተቐመጥታ ፍሉይ ፍቕሪ ቅድድም ብሽክሌታ ኣለዎም። ዓወት ቢንያም ግርማይ ኣብ ዙር ፈረንሳን ዓወት ካልኦት ተቐዳድምቲ ንብዙሓት ንኣሽቱ ተቐዳድምቲ ሞራል ሂቡስ ናብ ልምምድ ዝወፁ ንኣሽቱ በዚሖምን በርኪቶምን ኣለዉ ሎሚ ኣብ ከተማ ኣስመራ። ኣብ ኣስመራ ብዙሓት ሰባት ከከም ዕድሜኦም ዝኽርታትን ሕክያታትን ቅድድም ብሽክሌታን ተቐዳድምትን ኣለዎም። ሰላም ቢኒ፣ ዘርአ ጋብር፣ የማነ ተኸስተ ገበል፣ ደሳለኝ ነጋሽ፣ የና ዘካርያስ ሓላባይ፣ ሜሮን ቢንላደን ወዘተ ካብ ደቂ ተባዕትዮ ይኹኑ ከለዉ ካብ ደቂ ኣንስትዮ ድማ ሱዚ፣ ራሄል፣ ፀሃይነሽ ወዘተ እናበሉ ናብ ወለዶታት ሰጊሮም ኣብ ቢንያም ግርማይን ሞሰና ደበሳይን በፂሖም ኣለዉ። እምበኣር ንሎሚ ኣነ ድማ ኣብ መዝገብ መጻእ ወለዶ ከም ኣቦታተይን ኣዴታተይን ኣያታተይን ክጽዋዕ ዝኽእል መጻእ ክህልወኒ እየ ዝደሊ ትብል ተቐዳዳሚት የቐላልየኩም። ሓንቲ ካብ ሕብርታት ጽባቐ ኣስመራ ዝኾነት ውልዶ ተቐዳዳሚት ሙሉእ ስማ ኤላና ክብሮም ይበሃል። ኣብ ከተማ ኣስመራ ተወሊዳ ዓልያ። ዝዓበየትሉ ገዛውቲ ዓበይቲ ውድድራት ዝእንገድሉ ከባቢ ስለ ዝኾነ ፍቕሪ ብሽክሌታ ገና ብንእስነታ ኽላ ይሰሪጽዋ። ተቐዳዳሚት ክትከውን ድማ ሓሊና። ኤልያና ቅድድም ብሽክሌታ ከምቲ ዝሓሰበቶ ቐሊል ኮይኑ ይጸንሐን። ከምቶም ኣብ ዝተፈላለዩ ዓበይቲ ውድድራት ዝተዓወቱ ደቂ ዓዳ ንምዃን ኣንቂዳ ምስ ተበገሰት ከምቲ ኣብ ጎደናታት ህዝቢ እናፋጽየሎም ዝሕንበብዎ ዘይኮነስ ዘሕልፍዎ ሃልክን ድኻምን መውደቕትን መስበርትን ቁጠባዊ ወጻኢታትን ከቢድ ምዃኑ ትረዳእ። ነዚ ብድሆ ሰጊርካ ዕውት ምዃን ግን ኣብቲ ወትሩ እወታት ጥራይ ዝሓስብ እሙራ ነዳድ እምበር ዓንቃፊ ኮይኑ ትረኽበን። ማውንቴን ብሽክሌታ ኣልዒላ ናብ ልምምድ ጸኒሓ ድማ ናብ ውድድር ኣትያ። ኣብቲ መጀመርያ 2-3 ጅሮ ክትውድድ ተጸገመት። ኣብ ውሽጢ ውድድር ዘሎ ቦታ ንምሓዝ ዝግበር ምጉናፅን ምውጣጥን ንሙና ጨነቓ። ነቲ ኩሉ መሳጥኣ ዝፈጥርውን ሃርን ጸቕጥን ተጻዊርካ ቅድሚ ኩሎም ሕንጻጽ ምርቃጽ ክትሓልሞ ኣጸጋሚ ግን ከዓ ከማ ኤርትራውያን ኣብ ሃገራውን ኣህጉራውን ውድድር ስለ ዝገብርዎ ክትቃለሶ ወሰነት። ልምምዳ ብስሩዕ ብምግባር ካብ ዕለት ናብ ዕለት ለውጡ ብምምጻእ ናብ መድረኽ ዓወት ክትሓኩር ደረጃ ክትመሓየሽን እውን ጀመረት። ዝፀዓረ ይዕወት ኮይኑ ድማ ኣብ ቅድድም ማውንቴን ባይክ ኣብ ሻምፒዮን ዞባ ማእከል 2024 ሳልሳይ ደረጃ፣ ኣብ ክራይቴሪዩም ማውንቴን ባይክ ኣብ ተመሳሳሊ ዓመት ሳልሳይ ደረጃ ሒዛ ናብ ፖድዮም ክትድይብ ጀመረት። ገና ዓመት 2024 ከይተወድአ ድማ ንዝኽሪ ዝሓለፉ ተቐዳድምቲ ኣብ ዝተገብረ ውድድር ቀዳመይቲ ወፀት። ኣብ ዓመት 2025 ናይ ቤት ትምህርቲ ኣብ ዝተገብረ ውድድራት ቀዳመይቲ ክትወፅእ ኸላ ብልጽ ናይቲ ውድድር ተባሂላ ድማ ተሸሊማ። ኤላና ቮላቺስታ እያ። ኣብ ገዛን ቤት ትምህርትን ተራ ክዳን ተኸዲና ክትሪኣ ከለኻ ደንበር ከዚኣ ብሽክሌታ ዘዊራ ትኽእል እያ ኢኻ ትብል። ዕጥቃ ምስ ገበረት ኣብ ብሽክሌታ ምስ ተወጥሐት ግን ምስ ሓዘ ዘይትገድፍ ተቐዳዳሚት ምዃና ኣቃወማ ይምስክር። ወለዲ ኤልያና ኣቶ ኽብሮም ተስፋዝግን ወይዘሮ ረሃዋ ዘካርያስን ናይ ጓሎም ድሌትን ፃዕርን ተዓዚቦም
ዘመናዊት ብሽክሌታ ስለ ዝገዝኡላ ኤልያና ድሮ ካብ ማውንቴን ናብ ዳኮር ተሰጊራ መስተናርኣያ ዝኾነ ክትመስለን ተሓልም ዝነበረት ተቐዳድምቲ ገና ጓል 16 ዓመት ከላ ኣብ ጎነን ኮይና ክትቀዳደም ጀሚራ ኣላ። ከምታ ማውንቴን ዘጋጠማ ብድሆታት ኣብ ዳኮር ሰውን የጋጥማሉ። ሕጂ ግን ኤልያና ከመይ ጌርካ ካብ ድሕሪት ናብ ቅድሚት ከም ዝምጻእ ተማሂራ እያ። ድኻማታ ንምፍዋስ ኣበርቲዓ ምስራሕን ኣብ ልምምድን ድማ ትርከብ። ጋዜጠኛታት ኣሚር ግራፊክስ ስቱድዮ ንኤልያና ክንረኽባ ከለና ካብ ከቢድ ልምምድ ምግባር ዝተለዓለ ድኻም ስለ ተሰምዓ ብኣሰልጣንያን ጋንታን ብዘይካ ፎኪስ ልምምድ ዓረፍቲ ክትገብር ዝተነገረትሉ ግዜ ነይሩ። እዚ ካብ ክትር ዕቡት ንምዃን ዝወሰደ ተስጉምቲ ምዃኑ ነጋሪ ኣይድልየና። ቆልዓ ብንእሱ ቆርበት ብርሕሱ ስለ ዝኾነ ድማ ናይ ዓወት መንፈሳ ክነባራትዕን ራእያ ክነስፍሕን ገና ኣብ ድሕሪት ገና ንእሽቶ ኸላ ምስ ተዓዘብቲ ክነላለያ ዝወሰና። ዓበይቲ መድረኻት ክትዲብ እንተጀሚራ መን ኤልያና ማይክሮፎንና ዘይኮነ ካሜራና ዘይኮነ ዳንጋ እዩ ክነገረና። ኣብዚ መደብና ድማ ከም ኤልያና ብዙሓት ተስፋ ዘለዎም ውልዶ መንእስያት ናብ ዓወት ዝሓልሙ ዘለዉ ኣብ ዝተፈላለየ ዓውዲ ዝነጥፉ ክነበራትዓሉ ኢና። ምኽንያቱ ቆልዓ ብንእሱ ቆርበት ብርሕሱ ስለ ዝኾነ። هو خالص مخيف.
قال له مدلاوات كنا له قال لي خذ لسكي صبوا معك قبل لك عمي تمتي هذا متى فرصة من لكنا فرصة ملأ على رماية ما يعمل الله كنت كيزي خمسة صح كيدي ها فرصة الله اوكي ها قداميتي يبغى لا تقول قداميتي ولا قدامي ما تحرين بعد فورتا بولاتا حراي رهوة إلانا خمزلا نقدم كتكيد كلا كمولا دي تمتن انت يسمعكي مستزلو غلطافة مودا قالو دي معواتون قالو مس عدمي بمنصر عدمي ريقي كمولا دي انت يسمعكي كم ولاريس بتعمل شغلات زي تعرفين على تشعالها لعله كلها أول بسلام كتودي وتمنيتي لعله عوت لعله جالسيل بسلام وديع بسلام جزءات التمليسة نسوا عوتي نعي مالتي بدحري أنا كنت عوت إذا بال شغلات قناي تعرفني قدني هات الشعر كبرونك هو انتي دا كمتي زبلته ولاد مهان نسيو ولاد تخون كحت شغل قدني تزبلت هم تزبلت هجن تبسلام ودا العواتي عواتي زاخت متصخلها أدرب عوات خون مالتي حراي كم زلا وقت فانوا خلقوا من تعويتها ختمت خلا قبل حجي عبنا بيت تمرت بزح زي تعويتها عنده تعويتها قدامي تقينا توص خلا مخافت ميداري خما زل كل تيجافا سمعت كتوص خلا بغزان تعويتها ختمت خلا زل سمعت عندهم مكافلكمنا واتخذ وقت خلات إن شاء الله ترسعيها عوات مسرعها بتعملها ترسعه كان موضوعتي بزح نجار زحلف هو يسمع كاني أبعوت كواتح هلو مالتي مر بزح يو موضوعتين قالن زقات بزح زهسيو كمان الله بزح جن تعويتات متكلاس بقى تزلوا سمعتي كذا خد قلت أتهلني ها بتعمي دس يزبلك تطبقي بقى هو كم تزولوا تخلت قاتاتي كتوت غلا في بختها يترفنا ندبل كاتفانوا تفرح خاهم ولاد متن أبتعوت جن نقولهم إلا هم لفرنا هم نذكرنا بقى خال سباتنا نخون بتعمي يجرمي بتعمي أو سكاد سبي خاتخون ترسع خاتبلو تي تعوي تاكتوت خلا تحقوسه مزنا يقول
فرصة يلا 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 عزبتي إذن تريوان جلهم تغرادونتي نزي كلن تغرادونتي رتعن أما ذلك قريبا اللهم سلزي مورال نعبن كلتنا مورال نعبن سالسيتي تشلامي إلانا بتقوم كابدان تاتسنعك بعصر تنتبي برو مرمي شغنا خان مورال نعبن مورال إلانا مورال نعبن كاليتي بتيل تغلب كابدان تاقلا نفسي بعصر تغلتنتبي برو مداليان شعن حامشة ميتن لاغفان مورال نعبا السعودة عزبتي مورال نعبا قدامي تقوينا سعودة جمع هانا أيلا كابداتا قالا نتعي بعسران سلسل نتري ورك مداليان كلتشيخ نعفان مورال نعبا مورال تاريخ نعبا